ኣብ ኢሮጳ ኣብ ኩነታት ኣየር ሓያል ሙቐት ኣጋጢሙ ኣብ ዝተፈላለየ ሃገራት ናይ ሓደጋ ደወል ንዜጋታት ስደት ዘሎ ኮይኑ ኣብ ገለ ሃገራት ድማ ህይወቶም ዝሰኣኑ ከም ዘለዉ ተገሊጹ። ኣብ ፈረንሳ ጥራይ ምስ ተፈጢሩ ዘሎ ዋዒ በዝተኣሳሰር 40 ሰባት ኣብ ማያ ጥሒሎም ህይወቶም ከም ዝሰኣኑ ተሓቢሩ። ካብዚኦም ሓደ ተጻዋታይ ካልኣይ ዲቪዥን ኩዕሶ እግሪ እቲ ሃገር ከም ዝኾነ ብፌደሬሽን ኩዕሶ እግሪ እቲ ሃገር ኣብ ዝወፀ ሓበሬታ ተገሊጹ። ሰብ መዚ እቲ ሃገር ሰባት ብዘይ ሓለዋ ክኢላታት ናብ ባሕሪ ቃላያትን ወሓይዝን ከይኣትው እዮም ኣተሓሳሲቦም ዘለዉ። ይኹን እምበር ብሰንኪ ተፈጢሩ ዘሎ ሙቐት ዜጋታት ኣብ ከባቢኦም ናብ ዝርከብ ማያዊ ክፋላት ከይዶም ክሕምብሱን ክዘናግዑን ይረኣዩ ዘለዉ ኮይኖም ኣብ ከምዚ ኩነታት ድማ ሓደጋ ኣጋጢሙ ህይወት ብዙሓት እዩ ዝጠፍእ ዘሎ። ብጀካ ዞም ጥሒሎም ህይወቶም ስኢኖም ዘለዉ ፈረንሳውያን ክልተ ቆልዑ እውን ኣብ መኪና ብምዕፃዎም ብሰንኪ ሙቐት ህይወቶም ከም ዝሰኣኑ ተሓቢሩ። ፈረንሳ ዓዲ ጣልያንን እስጳኛን ካብተን በቲ ውዑይ ኩነታት ኣየር ኣመና ዝተጸልዋ ሃገራት ኮይነን ሙቐት ዝመልኦ ኩነታት ኣየር ከኣብዘን ሃገራት ኣብ ልዕሊ ሰብ ሓደጋ የውርድ ምህላው እዩ ዝግለጽ። ትማሊ ኣብ ታሪኽ ፈረንሳ እታ ዝወዓየት ለይቲ ኮይና ከም ዝሓደረት ተሓቢሩ። ሎሚ እውን መጠን ዋዒ ኣብቲ ሃገር ናብ 44.3 ዲግሪ ዓሪጉ ውዒሉ ኣሎ። ኣብ እስጳኛ እውን መጠን ዋዒ ክሳብ 40 ዲግሪ ሰንቲግሬድ ክበጽሕ ትጽቢት እዩ ዝግበረሉ። ከም ሮማ፣ ቦሎኛ፣ ሚላን፣ ቬኒስ፣ ፍሎረስን ናፖልን ዝኣመሰላ ከተማታት ዓዲ ጣልያን እውን ሙቐት ኣመና ገዲዱ ዘሎ ብምዃኑ መጠንቀቕታየን ኣውፅአን ዘለዋ። ኣብ ብሪጣንያ ድማ ዛጊት 33.7 ዲግሪ ሰንቲግሬድ ተመዝጊቡሎ። እቲ ዘሎ ኩነታት ኣየር ከዓ ከምዚ ዘለዎ እንድሕር ቀፂሉ ነቲ ኣብ ታሪኽ እቲ ሃገር ኣብ ወርሒ ሰነ ዝተመዝገበ ዝለዓለ መጠን ዝኾነ ናይ 1976 35.6 ዲግሪ ሰንቲግሬድ ክሓልፎ ከም ዝኽእል ሰበስልጣን እቲ ሃገር ይገልጹ። ብሰንኪ ዝተፈጢሩ ዘሎ ሕማቕ ኩነታት ኣየር ብሪጣንያ ኣብ እትርከበን ዝተፈላለያ ሃገራት ሰብ መዚ ኣብያተ ትምህርቲ ዝርከብዎም ትካላት ሙሉ ብምሉእ ወይ ብኸፊል ክዓጽዉ ተገዲዶም ኣለዉ። ኩትር ረስኒ ንመንገዲ ባቡር እውን ስለ ዘክፍሖ መጓዓዝያ ባቡር ክትዓናቐፍ ይኽእል እዩ ተባሂሉ። ሓደ ካብ ዓበይቲ ትካላት ባቡር ብሪጣንያ ጽባሕ ረቡዕ መገሻታት ክግታእ ተማሕጺኑ ኣሎ። ሰብ ሞያ ጥዕና ብወገኖም ዜጋታት መሬት ዝሕል ምስ በለ ክንቀሳቐሱን ማይ ምስኦም ክማልኡን እዮም መኽሮም ለጊሶም ዝርከቡ። ኣብ ኤርትራ ዘጋጠመ ሓደጋ መኪና ኣብ ህይወት ሰብ ከቢድ ጉድኣት ከም ዘስዓበ ተገሊጹ። ኣብቲ ኣብ መስመር ኮደብዑር መንደፈራ ዘጋጠመ ሓደጋ ክልተ ሰባት ህይወቶም ክስእኑ ከለዉ ሓያሎ ካልኦት ድማ ፈኲስን ከቢድን መጉዳእቲ ወሪድዎም እዩ ዘሎ። ነዚ ሓደጋ ኣመልኪቱ ብወገን ኤርትራ ኣብ ዝወፀ ዜና 5 ሰባት ከቢድ ማህሰይቲ ከጋጥሞም እንከሎ ክልተ ድማ ብፈኲስ ቆሲሎም ኣብ መወከሶ ሆስፒታል መንደፈራ ይእለዩ ኣለዉ እዩ ተባሂሉ። ቀንዲ ጠንቂ ናይቲ ሓደጋ ሸለልትነት ዝመንቀልኡ ሓደገኛ ኣመራርሓን ልዕሊ መጠን ጽዕነትን ከም ዝኾነ ንምርመራ ሓደጋ ትራፊክ ደሴ ተኽላይ ብምጥቃስ እቲ ጸብጻብ ሓቢሩ። እታ ልዕሊ ዓቕማ ዝኾኑ 9 ሰባት ጽዒና ካብ ኮደብዑር ናብ ከተማ መንደፈራ ትጓዓዝ ዝነበረት ተሽከርካሪት ናይ ገዛ መኪና ኮይና ኣብ መንጎ እምኒ ሓይልን ድርኮን ኣብ ዝርከብ ድልድል እያ ጸዲፋ። ከም ዝፍለጥ ኣብ ኤርትራ ብሰንኪ ዘሎ ከቢድ ሕፅረት ህዝባዊ መጓዓዝያ ብዙሓት ወነንቲ ናይ ገዛ መካይን ብገንዘብ ሰባት ካብን ናብን ኣብ ምጉዓዝ ተዋፊሮም ከም ዘለዉ ይግለጽ። እዚ ሕጂ ኣብ መስመር ኮደብዑር መንደፈራ ኣጋጢሙ ዘሎ ሓደጋ ኣመልኪቱ ድማ ሓላፊ መደበር ፖሊስ ንእዞበ እምኒ ሓይሊ ኣብ ዝሃቦ መግለጺ ኣብቲ ሃገር ብዝርአ ተደጋጋሚ ጥሕሰታት ሕግታት ትራፊክ ኣብ ሰብን ንብረትን ጉድኣት የውርድ ኣሎ ክብል እዩ ኣጠንቂቑ ዘሎ። ሚኒስትሪ ምክልኻል ኣሜሪካ ኣብ ኩናት ኢራን ዘውፅኦ ወጻኢታት ንምሽፋን ኣስታት 80 ቢልዮን ዶላር ወጻኢታት ንኣባላት ባይቶ ከም ዝሓተተ ተሓቢሩ። ጻዕዳ ገዛ እቲ ሕቶ ባጀት ዛጊት ብወግዒ ከም ዘይቀረበ እኳ እንተገለጸ ንጸሓፊ ኩናት እቲ ሃገር ፒት ሄግሰት ግን ኣብ ዝሓለፈ ቀረባ መዓልታት ምስ ኣባላት ባይቶ ክራኸብን ክዘራረብን ከም ዝቐነየ እዩ ዝግለጽ። ኣብ ዝሓለፈ ዓመት ንኩናት ኢራን ዝውዕል ገንዘብ ሕቶ ናብ ኣባላት ባይቶ ከም ዘቕረበ ክልተ ፈለጥቲ ውሽጢ ምንጭታት ብምጥቃስ ኣሶሲየትድ ፕሬስ ገሊጹ ኣሎ። እቲ ብልሙድ ፔንታጎን ተባሂሉ ዝፍለጥ ቤት ጽሕፈት ምክልኻል እቲ ሃገር ግን ርእይቶ ክህብ ንዝቐረበሉ ሕቶ ግብረ መልሲ ይሃበን። እዚ ናይ ባጀት ሕቶ ፕሬዚደንት ትራምፕ ኣብ ልዕሊ ኢራን ዘካየዶ ውግእ ካብ ዘይደግፉ ኣባላት ባይቶ ተቃውሞ ክገጥሞ ትጽቢት እዩ ዘሎ። ኣብ ወርሒ ግንቦት ኣብ ናይ ሃገራዊ ባይቶ ኣኼባ ሕቶን መልስን ንሰልፊ ዴሞክራት እትውክል ኣባል ባይቶ ፓቲ ሊ ንሄግሰት ብዙሓት ኣሜሪካውያን ንዝተቃወምዎ ኩናት ንምምዋል ገንዘብ ተውፅእ ኣለኻ ኢላ ነቒፋቶም ምንባራ ይዝከር።
እዚ ከምዚ ኢሉ እንከሎ ድማ ኣሜሪካን ኢራንን ቀዳማይ ዙርያ ዝርብ ብጽቡቕ ከም ዝተዛዘመ ምክትል ፕሬዝደንት እቲ ሃገር ሓቢሩ። ምክትል ፕሬዝደንት ኣሜሪካ ጄዲ ቫንስ ኣሜሪካን ኢራንን ኣብ ስዊዘርላንድ ኣብ ዝገብርኦ ዘለዋ ዝርብ ጽቡቕ ምዕባለ ከም ዝተረኣየን ንናይ መወዳእታት ስምምዕ ድማ ጽቡቕ መሰረት ከም ዝነበረን ተዛሪቡ። ልኡኽ ናይ ኢራን ድሕርቲ ዝርብ ምጅማሩ ካብቲ መድረኽ ረጊጹ ክወፅእ ደልዩ እኳ እንተነበረ ድሕሪ ናይ ሰዓታት ለዘብ ኣብ መንጎ ክልቲአን ሃገራት ኣወንታዊ ምርድዳእ ከም ዝበፅሐ ይገልጽ። ኣህጉራዊ ኣቶሚካዊ ፀዓት ኒኩለራዊ ተቆጻጸርቲ ናብ ኢራን ብምእታው ኣብ ቀዳማይ ዙርያ ዝርብ ዝተሰማምዑሉ ነጥብታት ተኽብር ምህላዋ ከረጋግጹ ትፅቢት ይግበር። ኣሜሪካ ብወገና ኢራን ካብ ወፃኢ ሃገራት ዝተፈላለዩ ፍርያት ሕርሻ ከይትዕድግ ተነቢሩላ ዝጸንሐ እገዳ ከተልዕል ትፅቢት ይዝግበር። እቲ ወሳነ መስመር ባሕሪ ዝኾነ መጻወ ሆርሙዝ ክፉት ምዃኑ ዝገለጸ ምክትል ፕሬዝደንት ኣሜሪካ ኣብ ሊባኖስ ብዛዕባ ዘሎ ግጭት እውን ከም ዝተዘርበሉ ኣፍሊጡሎ። ኣብ መንጎ ኢትዮጵያን ሱዳንን ምስ ሓይልታት ቁልጡፍ ደገፍ ብዝተሓዝ ዲፕሎማስያዊ ወጥሪ ቀጺሉ ኣብ ዘለወሉ ግዜ ሰራዊት ሱዳን ኣብቲ ምስ ኢትዮጵያ ዘደወብ ከባቢታት ፍሉይ ስርሒታት ብምግባር ኣብ ልዕሊ ሓይልታት ቁልጡፍ ደገፍ ከቢድ ክሳራ ከም ዘውረደን ስትራቴጂካዊ ቦታታት ድማ ተቆጻጺሩ ምህላው ሱዳን ትሪቢየን እትበሃል ማዕከን ጸብጺባ። እታ ማዕከን ኣውጽያቶ ኣብ ዘላ ጸብጻብ ኣብ ዞባ ሰሜናዊ ናይል ኣብቲ ምስ ኢትዮጵያ ዘደወብ ከባቢታት ሰራዊት ሱዳን በርከት ዝበለ ሰራዊቱ ብምውፋር ካብ ናይ ኢትዮጵያ ዶብ ኣብ ናይ 1 ኪሎ ሜትር ርሕቀት ዝርከብ ኣብ ዱግላ ከምኡ ድማ ኣሻምቦ ኣብ ዝበሃል ከባቢ ኣብ ልዕሊ ሓይልታት ቁልጡፍ ደገፍን ምስ ሓይልታት ቁልጡፍ ደገፍ ዝተላፈኑ SPLM-N ዝበሃሉ ሓይልታት መጥቃዕቲ ከም ዝፈጸመን ካብቲ ከባቢ ከም ዝጸራረጎምን ተገሊጹ። እቲ ውግእ ድማ ኣብቲ ናብ ዶብ ኢትዮጵያ ዝርከባ ኩርሙክ ከምኡ ድማ ጌሳን ዝበሃላ ንኣሽቱ ዓድታት ኣመና ሓይሎ ከም ዝነበረን ሓይልታት ቁልጡፍ ደገፍ ከምኡ ድማ መላፍንቲ ዝኾነ SPLM-N ነቲ ስትራቴጂካዊ ከባቢ ክገድፍዎ ከም ዘይደልዩ ዝነበሩን ይኹን እምበር ሰራዊት ሱዳን በዛ ሃንደበታዊ መጥቃዕቲ ስትራቴጂካዊ ከባቢ መንጢልዎም ምህላዊ ተገሊጹ ዘሎ። እዚ ከባቢ ሓይልታት ቁልጡፍ ደገፍ ብወገን ኢትዮጵያ ንዝኣቱ ሎጂስቲካዊ ቀረባት ዘእትወሉ ዝነበረ ስትራቴጂካዊ ከባቢ ኮይኑ ሰራዊት ሱዳን ድማ ነዚ ዶብ ንምዕጻዊ በተደጋጋሚ ኣብ ከባቢ ዶባት ኢትዮጵያ ዝርከብ ሓይልታት ቁልጡፍ ደገፍ መጥቃዕቲ ክፍጽመሉ ዝጸንሐ። ኢትዮጵያ ንሓይልታት ቁልጡፍ ደገፍ ትድግፍ ከም ዘላ ከምኡ ድማ ካብ ኢትዮጵያ ዝተበገሳ ድሮናት ኣብ ልዕሊ ሱዳን መጥቃዕቲ ይፍጽማ ከም ዘለዋ ሰራዊት ሱዳን ድሕሪ ምግላጽ እዩ። ኣብዚ ካብ ዶብ ኢትዮጵያ ኣብ ናይ 1 ኪሎ ሜትር ርሕቀት ዝርከብ ከባቢታት ኣብ ልዕሊ ሓይልታት ቁልጡፍ ደገፍ መጥቃዕቲ ክገብርን ነቲ ዶብ ንኽዓጾ ድማ ብዝሒ ዘለዎ ሰራዊት ከዋፍርን ዝረአ ዘሎ። ደቡብ ሱዳን ድሕሪ ናጽነታን ንመጀመርታ እዋን ኣብ ዝመጽእ ዓመት ወርሒ ታሕሳስ ሃገራዊ ምርጫ ክትካየድ ምዃና ሰበስልጣን እቲ ሃገር ኣፍሊጦም። እቲ ሃገር ኣብ 2011 ናጽነታ ካብ እትእውጅ ድሓር መራሕታ ናብ ምርጫ ቀሪቦም ኣይፈልጡን እዮም። እቲ ዕድመ ደፊኡ ዘሎ ፕሬዝደንት ሳልቫኪር ድማ ን15 ዓመታት ፕሬዝደንት ኮይኑ ኣብ ስልጣን ይጸኒሑ። ኣብቲ ሃገር ንፈለማ እዋን ኣብ 2015 ቅድሚ 11 ዓመት ሓፈሻዊ ምርጫ ክካየድ ተሓሲቡ ነይሩ እዩ። እንተኾነ ብሰንከቲ ዝነበረ ኩናት ሓድሕድ እቲ ምርጫ ተናዊሕዮ። ኣብ 2018 ስምምዕ ሰላም ምስ ተፈረመ ድማ ሳልቫኪር ኣቦ ወንበር ከምኡ ድማ ፕሬዝደንት ናይቲ ሓበራዊ መንግስቲ ክኸውን እንከሎ መቐናቕንቱ ሪክ ማሻር ድማ ምክትሉ ኮይኑ ይቐጺሉ። እቲ ስምምዕ ሰላም ኣብ 2022 ምርጫ ንምክያድ ዓሊሙ እኳ እንተነበረ ኣብ መንጎ መራሕቲ ሃገር ብዝተፈጥረ ዘይምርዳእ ግን ክሳብ ሕጂ ተደናጉ ይጸኒሑ። ሕጂ እውን እንተኾነ ኣብ መንጎ ክልቲኦም ፖለቲከኛታት ዝፍጠር ዘሎ ወጥሪ ካልእ ምድንጓይ ከየስዕብ እዩ ዝስጋእ። ሪክ ማሻር ዝሓለፈ ዓመት ካብ ስልጣኑ ምክትል ፕሬዝደንትነት ተኣልዩ ኣብ ትሕቲ ቀይዲ ይዝርከብ። ንሱ ኣብዚ እዋን ኣብ ርእሰ ከተማ ጁባ ኣብ ናይ ገዛ ማሕዩር ዘሎ ኮይኑ ካብ ዝሓለፈ ዓመት መጋቢት ጀሚሩ ኣብ ገለ ክፋል እቲ ሃገር ግጭት ይረአ ኣሎ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።